ሕራይ ክቡራት ተዓዘብትና፣ ኣቦይ ቀጠልያ ኣብ ዝሓለፈ ራብዓይ ዙርያ ውድድር ሽንግርዋ ኣካዳሚ ኣብ ከተማ ደቀምሓረ ኢና ተራኺብና ነይርና። ሽዕኡ ንሃገር ዝምልከት ፍልይ ዝበለ ግጥሚ ብሙዚቃ ኣስሚዖሙና ነይሮም። ሕጂ ከ ኣቦይ ቀጠልያ እንታይ ከም ሒዝኩምና መጺኹም ዘለኹም? ሕጂ ናይ ጅግንነት ናይ ሚኒስትሪ ዜና ተገብረ እዩ እቲ ቀንዲ መጀመርያ። ካልኣይ ከዓ ናይ ስፖርታውያን ኣለና። ካልእ ከዓ ካልእ ግዜ። ጽቡቕ። እሞ ምድላዋት ከመይ ኣሎ? ውድድር ናይ ብሓቂ ጽቡቕ እዩ ዘሎ። ጽቡቕ፣ ናይ ብሓቂ ኣነ ዘሐጉሰኒ ከምዚ ኢሉ ህዝቢ ኤርትራ ተኣኪቡ ኣብዚ ከምዚ እዚ ኩሉ ዝግበር ባህሊ፣ እቲ ዝለዓለ ባህሊ፣ ትሽዓተ ባህሊ የሐጉሰኒ ብለይ መጠን። እዚ ኩሉ መስዋእቲ ተኸፊሉ ሕጂ ከዓ ብ3 ሚልዮን 80 ሚልዮን ስለ ዝተዓርና ዓወትና ጋና ዕዉት እዩ። እስከ መጀመርያ ቅድሚ ምጅማሮም ንኽብሪ እዮም መፂኦም እሞ ድምቕ ዝበለ ጣቕዒት ንሃቦም። ለይለለይ ለይለለይ ሰይሰይ ወዶ ብሕማየይ ብሰለለይ ከምዳ ዓባይ ዓየይ ምስ በሰልካ እስክበል ዓካንድየ ምስ በሰልካ እስክበል ዓካንድየ ከይምትካዶ ክብለል ዋይዋየይ ብሰለለይ ከምዳ ዓባይ ዓየይ ሓምሊ ዲዶ ቦልየይ ኣነ ደይደለኽዎ ክመተለይ ደልየ ክመተለይ ደልወ ክመተለይ ደልየ ደይደለይ ደይደለይ እዞም ጀጋኑ እዚ ዜና ሚኒስትሪ ዜና ጀጋኑና። ነይነነይ ነይነነይ ሚኒስትሪ ዜና ጀጋኑና ወይ እዞም ጀጋኑ ወይ ጀጋኑና ደደይ ደደይ ዝጋደሉ ብዘይ ብረት እናሰኣሉ እናሰነዱ ወይ እናሰኣሉ ኣብቲ ዓውደ ኲናት እናበሉ ሚኒስትሪ ዜና እዞም ጀጋኑ ኣብቲ ዓውደ ኲናት እናዘለሉ ኣብቲ መዓሚለ እናዘለሉ ክዝከሩ ነብሩ ንሓዋሩ ክዝከሩ ነብሩ ንሓዋሩ። ነይነነይ ነይነነይ ክዝከሩ ክዝከሩ ኣብቲ ዓውደ ኲናት እናዘለሉ ሰይድ ሕማይ ብርየይ ዓለም እስከ ዳዕያ ምስ ሓመድ ሃሳንየ እዛ ዓለም እዚኣየይ እዛ ዓለም እዚኣየይ እዛ ዓለም እዚኣ ኩሉ ፈታዊ ኣወ ኩሉ ፈታዊ ኣየይ። ደደይ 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 እዛ ፉርተና ወይ በኽሪ ጓልና ሸዊት ገደና ወይ በኽሪ ጓልና ፉርቱና ወለለይ እዛ ጓልና ጸጋ ደሎ ብጀካ ጥዕና ኣፋቒሩ ኣየ ጸላኣናየ እዛ ፉርቱና ወይ እዛ ጓልና ሸዊት ገደና ወይ ሸዊት ነነ ሸዊት ዕፉን ሸዊት ሞገደናየ ሸዊት ባሎንጋ ወይ ሞገደና። ሰማይ እንዶ ብጽሓዮ ጎተናኻየ ሽላ ኸይተብላዕኒ ሓደራኻየ ሽላ ኸይተብላዕኒ ሓደራኻ ተጋዳላይ ተጋዳላይ ህዝቢ ኤርትራ እዚ ጅግና ወይ እዚ ጅግና እዚ ጅግና ደይ እዚ ጅግና ብእምኒ ወይ ብባትረ ብእምኒ ወይ ብባትረ እዛ ብ3 ሚልዮን ንሰዓረ፣ ብ3 ሚልዮን ንሰዓረ፣ ብ80 ሚልዮን ወ ንሰዓረ። ላላላ። እባ። ናታ ኢድ ረኺባ ዘላ። ኣይትሓዙለይ፣ ብዙሕ ኣሳቢለ። ኣብ ኢድ ስታይ ነጢሩ እዚ። ብዝኾነ ኣነ እቲ ዓወት ናይ ብሓቂ ኣብዚ ከምዚ ደውዓለኒ ወዲ 80 ሚልዮን ካብኡ ንላዕሊ፣ ነዞም ተሪፎም ዘለዉ 60 ሽሕ ዝኾኑ ህዝቢ ኤርትራ ድግሪ ዝሰቐሉ፣ ንሕና ንሰማይና እሳቶም ከዓ ከገልግሉ፣ ኣብዚ ንህዝቢ ከገልግሉ። የቐኒልና፣ የቐኒልና ኣቦይ ቀጠልያ፣ የቐኒልና። እስኪ ብድምቕ ዝበለ ጣቕዒት ንቀበሎ። ንኽብሪ እዚ መደብ እዮም መፂኦም። የቐኒልና ኣቦይ ቀጠልያ፣ የቐኒልና። መጀመርያ ምሉእ ሽመይ ዮኤል ዕቑቢት ይበሃል። ዝመጻእኩሉ ንኡስ ዞባ ኸኣ ንኡስ ዞባ ተሰነይ። ሒዘያ መጽየ ዘለኹ ደርፊ ኸኣ ናይ ነፍስሄር የማነ ገብረሚካኤል ባርያ ከመይ ኣለኺ ትብል እያ። ከመይ ኣለኺ ዝናፍቐኪ ፍቕረይ፣ ኣበይ ኣለኺ ዝናፍቐኪ ፍቕረይ፣ እኽለ ማይ ኣብዩኒ ምስ ተረፍኩ ንበይነይ፣ ኣይወግሕን ኢሉኒ ጸቢቡኒ ዓቕለይ። መሬት ንርሳ ኢላ ክትወግሕ ክትጽበ፣ ኣሕሊፈዮ በይነይ ጸላም ተጎልቢበ። መሬት ንርሳ ኢላ ክትወግሕ ትጽበ፣ ኣሕሊፈዮ በይነይ ሓሳብ ተጎልቢበ። መዓልታት ነዊሑኒ ክጽብጽበ ብሓደ፣ ይሓልፈለይ ተበልኩ መሊሱ ዝገደደ፣ መሊሱ ዝገደደ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ እዋን ጽልግልግ ጸሓይ ዕራርቦ። ጸዊዐኪ ነይረ ኣይሰማዕክንን ዓንተቦ፣ ኣብቲ ጽላል ኣውሊዕ ጸሓይ ጽላል ዓባይ ዳዕሮ። ኣየድሃብክለይን ኣይረኸብኩን ዕድል፣ ሰላም እባ ክብለኪ፣ ሰላም እባ ክብለኪ፣ ንደቓይቕ ከዕልል። ተሻቒለ እምበር ደሃይኪ ጠፊኡኒ፣ ሰሙናት ሓሊፉ ካብ ዘይትመጽኒ፣ ነገር ሓቂ ድዩ ወይስ መን ይኽኒ? እቲ ዘቕረብካዮ ደርፊ ናይ የማነ፣ ቁሩብ ኣብቲ ኣመራርጻ ምሳኻ ዝኸይድ ደርፊ ክትመርጽ ዝሓሸ ኮይኑ ይስምዓኒ። ምኽንያቱ እዚ ደርፊ እዚ ሕየል ዝበለ ኣብቲ ናይ ድምጺ ብራኸ ብዙሕ ዘኽፍእ ኣይኮነን እቲ ዝገበርካዮ፣ ግን ኣብ ላዕሊ ክትድይብ ከለኻ ይጎድል ነይሩ። ጎረሮኻሲ ይጎድል ነይሩ። ኣብቲ ዝበረኸ ጫፍ ማለት እዩ። ስለዚ ብዝተኻእለ መጠን ኣብቲ ኣመራርጻ ናይተ ደርፊ ኮይኑ ይስምዓኒ ኣነ። እቲ ነዊሕ ምጽናሕ ንባዕሉ፣ ዝተጋነነ ነዊሕ ምጽናሕ፣ ካብቲ ዓቐን ናይታ ደርፊ ትኸዶ ዘላ ህርመት ካብኡ ወጻኢ እዩ ዝኸይድ ነይሩ። እቲ ዓቐንሲ ተንውሖ። እቲ መወዳእታ ዘእተኻዮ ምምሕያሽ ዝገበርካዮ ከማን ቁሩብ ዝተጋነነ ኮይኑ ቀሪቡ፣ ግን ኣብኡ ብዙሕ ደሓን ነቐፌታ የብለይን፣ ምኽንያቱ ብዙሕ ስለ ዘይተጠቐምካሉ ማለት እዩ። ስለዚ ብሓፈሽኡ ደርፊ ክትመርጽ ከለኻ፣ እቲ መጀመርያ ክትገብሮ ዘለካ ነገር እንታይ እዩ? ምስ ናትካ ተውህቦ ዝኸይድ። ኣብቲ ድምጽኻ ብዙሕ ጸገም የለን። ድምጽኻ ክደርፍ ከም ዝኽእል ርጉጽ እዩ። ጉድለት ናይ ልምምድ ኣለካ፣ እሱ ብልምምድ ክትካእ ይከኣል እዩ። ኣብቲ ኣመራርጻ ናይ ደርፊ ግን ዝያዳ ኣድህቦ ጌርካ ክትሰርሕ ኣለካ። ዝኾነ ኮይኑ፣ እቲ ውጽኢት ምንጋር ዳሕራይ ስለ ዝኾነ፣ ክሳዕ ሽዑ የቐንየልና።